መደብና እሞ ሀ ኢልና ክንጅምሮ። ሀ ሁ እናበልኪ ዘምሃርክኒ። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ስኮፒ ሳሚ? እዚ ስኮፒ ሳሚ እዩ። ስኮፒ ሳሚ ግን ሎሚ ብፍሉይ መልክዑ ዝተፈላለዩ ስነ ጥበባውያን ናይ ሃገርና ብምምጻእ፣ እዚ መደብ እዚ ፍልይ ዝበለ መደብ እዩ። ሎሚ ሓበሬታ ኣለና። ሼር ግበሩ፣ ሳብስክራይብ ግበሩ፣ ኣተባብዑና። ንሕና ከዓ ብዝተፈላለየ ብሉጻት መደባት ሒዝናልኩም ክንመጽእ ኢና። ሳሚት እያ። ከመይ ኣለኻ? ጽቡቕ፣ ጽቡቕ። እንኳዕ ደሓን መጻእካ። እንኳዕ ደሓን ጸናሕካ። የላ፣ መምጺእና እንታይ ንኾን ዘሎ? መምጺእና እንደ ንስኻ ክትሓተኒ ትመስል ዘለኻ ሎሚ። ንሓታታይ ክንሓትት ኬፍ እዩ። ኣታ ስማዕ፣ እንዶ ክትሕተት ከለኻ ከዓሲ ከቢድ እዩ፣ እታ። ከምኡ ኢኻ ትጨነቕ። ከመይ ሎድ ኣለዎ፣ ፈቲንካዮ? ድሮ ገጸይ ክረጽ ጀሚሩ። ጃኬተይ ከውጽኦ ዶ ወላ ጽቡቕ ኣሎ? ኖ፣ ኖ፣ ኖ። ኦኬ፣ ጎ ሄድ በል፣ ሓራይ። ቶክ። ጀምዓ። ሳሚ፣ ሳሚ፣ ሳሚ። ዌልካም፣ ዌልካም። ጋይስ፣ ጋይስ፣ ጋይስ። ሳሚ፣ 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 ሳሚ። መብዛሕትኡ ሰብ ስኩፕ ዊዝ ሳሚ ትብል መደብ እዩ ዝፈልጠካ። ከመይ እዩ ነይሩ እታ መደብ ኣጀማምራ? ስኩፕ ክትጅምር ከላ ኣጋጣሚ እዩ። ናብ ጊባቦ ሬስቶራንት ከይደ፣ ሓንቲ ብጀካ ካብቲ ናይ ኣብ መንግስቲ ዝሰርሖ ስሩዕ ሰዓታት ስራሐይ ውፅእ ዝበለ ስራሕ ገለ ከዓ ተወሳኺ ዝሰርሐሉ ናይ ስነ ጥበብ ምስ ኣርቲስት ኣሰር ገለ ነይሩ። ከይደ ዲዛይን ገይረ ሓንቲ ናይ ኪ ሆልደር ዓይነት ገለ ንብሪን ምስ ኣርኣኽኦ፣ ፈትየን ነተን ስራሓት ገለ ከምዚአን ኣምጻለይ ሓደ 100 ገለ ብለኒ ማለት እዩ። ሕጂ ምጽኤሉ መሊሱ ከዓ ካልእ 200 ግበረኒ እሞ ብጣዕሚ ከዓ ጽቡቕ እዚ ስራሓትካ ገለ። ባይ ዘ ወይ ሰብ ክንዲ ዝጣበሉ ተኾንካስ ኣብ ኣርት ኣበይ ትነጥፍ ማለት እዩ? ከመይ ኢኻ ትነጥፍ? ወይ ባዕልኻ ዲኻ ትሰርሖ ገለ ምስ በለኒ ገለ ኩሉ ይነግሮ ማለት ከመይ ከም ዝሰርሖ ገለ። ኣርማ ናይ ጊባቦ እያ እታ፣ እንታይ ይበሃል? እታ ናይ ኪ ሆልደር መትሓዚ ናይ መፍትሕ። ሽዑ ነጊረዮ፣ ኣነስ ድሌታት ኣለኒ። ብጀካ እቲ ዝሰርሖ ኣብ ዳይሬክቲንግ፣ ኣብ ፊልም ምጽሓፍ ገለስ፣ ከምዚ ኢለ ሓንቲ ናተይ መደብ ከዳሉስ እደሊ ገለ ኢለ እየ ዝነግሮ። ብሬን ሽዑ እንታይ ደኣ ኮንካ እሞ ትጅምር ገለ ምስ በለኒ፣ ቁሩብ ናይ ካሜራ ናይ ኤዲቲንግ ገለ ምሽ ኣለካ ሕጽረታት ገለ ስለ ዘሎስ ኣይጀመርኳን ጸኒሐ ገለ ምስ በልክዎ፣ ማይ ጉድነስ፣ ብጣዕሚ እዩ ዝገርመካ። ኣነ ባዕለይ ኩሉ ካቨር ገብረልካ እየ፣ ሕጂ ትጅምራ ኢሉኒ ምስ ብርሂን ዋላ ሓንቲ ሌላ ዝበሃል ኣይነበረናን። ጀስት በቃ፣ በታ ንእሽተይ ናይ ስራሕ ዝተራኸብና ግን ብምሉኡ ወጻኢታተይ ሸፊኑ ንመጀመርታ ግዜ ኣብ 2022 ወርሒ 8 ገለ ከባቢ እዩ ዝኸውን ነይሩ። ተዘይተጋግየ ሽዑ ስኢለያ ማለት እዩ። ስኩፕ ዊዝ ሳሚ ኢለ እዛ መደብ ጀሚረያ። ጽቡቕ ትኸይድ ኣለዋ ተስፋ እገብር ማለት እዩ በዚ ኣጋጣሚ እዚ። ዋው፣ ቤላ፣ ቤላ፣ ቤላ። Thank you፣ ሓቡ። መደብ ብጣዕሚ። ኣነ ካብተን ክስእለን ዘይኮነስ ዋላ ክርእየን ኬፍ ትባኒ መደባት ገለ እያ እታ መደብ። መዓረይ። ማሪ፣ ማሪ። ከመይ ቀኒና? ሰላም። ሰላም ድዩ? ከመይ ቀኒና? እግዚኣብሔር ይመስገን። ሜሬ፣ ደጊመ እንኳዕ ደሓን መጻኺ፣ እንኳዕ ብሰላም ተራኸብና ኸዓ። ስማ በሉ። ኣታ፣ ኣታ እንታይ ኣለካ ኣታ ለይቲ? እቶም ዝዓደምካዮም ሰባት ፍልይ ዝበሉ፣ ምሽ ታለንትድ ገለ ሰባት ኢኻ። ከመይ ነይሩ እቲ ኣዓዳድማኦም? ዝገርመካ እዩ፣ በዚ ኣጋጣሚ እዚ ቅድሚ እዛ ዘረባ ምጅማረይ ከመስግኖም ዝደሊ ሰባት እሶም እዮም። ኩሎም ኣብታ መደበይ ዝመጹ፣ ሜሮን ዘማች ምስ በዓልቲ ቤቱ ካብ ሕጽኖት እዩ መጺኡ ሽዑ። ብዘይ ዝኾነ ይኹን ክፍሊት እዮም ነታ መደበይ ንኽጅምራ ካብቶም ዘተባብዑኒ ማለት እዩ። እቲ ኩሎም፣ መሸሽ በሎ፣ ተሾመ በሎ፣ ሳሌም ጎይትኦም፣ ሰዓረ ፍጹም ማለት እዩ፣ በረኸት ኣማረ፣ ኣርቲስት ኣይዛክ፣ ናይ ስትሪንግ ኣርት ዝሰርሕ ዝነበረ ወዲ ገለ ኣብ ስክሪን ክረአየና ሕጂ። ከምኡ እውን ኤማ ካሜራ፣ እዞም ሰባት እዚኦም መጺኦም ነቲ መደበይ ከማዕርጉ፣ ብዘይ ዝኾነ ይኹን ቅድመ ኩነት እዮም መፂኦም ናብዛ መደብ ተሳቲፎም። እቲ መራርፃ ሲምፕሊ እዛ መደብ እዚኣ ፍልይ ክገብራ ኣለኒ ኢለ ይሓስብ ስለ ዝነበርኩ ኣብ መፅሓፍ ድርሰት ዝነጥፍ በረኸት ኣማረ ኣምፅኤዮ። ካብ ኣብ ደገ ዝነብሩ ኤርትራውያን ኣብ ውሽጢ ዓዲ መፂኦም ዝሰርሑ ዝነበሩ ተሾመ፣ ከምኡ ድማ መሸሽ ኣምፅኤዮም። ሜሮን ዘማች ካብዞም መንእሰያትና ብሉፃት መንእሰያትና በቲ መርዕኡ ኣጋጣሚ ከዓ ክነዕልል ስለ ዝደለኹ ንሜሪ ምስ በዓልቲ ቤቱ ሰማያዊት ሓይለኣብ ብሉ ዓዲመዮም። ሕብሪ ክህልዋ ይስድል ነይረ እታ መደብ፣ ባይ ዘ ወይ ከለርፉል ክትኮነለይ። ስትሪንግ ኣርት ካሜራማን እየ ኣምፂኤ። ስትሪንግ ኣርት ዝሰርሕን ካሜራማን ወሲኸ እየ ኣምፂኤ እታ መደብ ማለት እዩ። ሕጂ ተሪኢኻያ እታ መደብ ሕብሪ ኣለዋ፣ ዝተፈላለዩ ሰባት ከምኡ ዓይነት መደብ ክትኮነለይ እየ ከዓ ደሊ ነይረ። ዋላ ብትሕዝትኡ ከዓ ክፍለይ ደልየ ነይረ ማለት እዩ። ንኣብነት ምስ ሳዕረ ዝገበርናዮ ዕላል ብትሕዝትኡ ብጣዕሚ ዝተፈለየ ኣርእስቲ እዩ። በጃኹም ኬድኩም ክትርእይዎ እውን ደስ ይብለኒ። ኣብ ናቲ ቲቪ ኣሎ። ብዛዕባ ጥዕንኡ፣ ብዛዕባ ውልቃዊ ህይወቱ፣ ከመይ ገይሩ ኣፈዋውሳ፣ ከመይ ገይሩ ነብሱ ከም ዝፈወሰ እዩ ዝገልጽ። በረኸት ኣማረ ብዛዕባ መጽሓፍቱ እዩ ዝዛረብ። መሸሽ ብዛዕባ ዕላላቱ እዩ። ፋኒ ዝኾነ ግዜ ሕሊፍና፣ ጽቡቕ ዘዘናግዕ ግዜ ሕሊፍና ምስ መሸሽ። ከምኡ እንዳበለት ዝጀመረት ፕሮግራም እያ። እቲ ኣመራርጻ ከዓ ሕብራዊ ክኾነለይ እምበር ካልእ ዝኾነ ፐርፐዝ ወይ ከምዚ ናይ ዕዳጋ ገጽ ስለ ዘለዎም ጥራይ ከምጽእ እውን ድሌት ኣይነበረን። ብኸምኡ ከዓ እታ መደብ ጀሚራ ማለት እዩ። ስኮፕ ዊዝ ኣሚ ሓድሽ መደብ እዩ። እዚ መደብ እዚ ድማ ስነ ጥበባውያን ሃገርና ብኻልእ መልክዑ ወይ ድማ ሓድሽ ስራሕ ሒዞም ንዝመፁ ሓድሽ ስራሓቶም ፕሮሞት ንምግባር እዚ መደብ እዚ ስኮፕ ዊዝ ኣሚ፣ ስኮፕ ዊዝ ኣሚ ሕጂ ጀሚሩ ኣሎ። ከም መደብ ብጣዕሚ ጽብቕቲ እያ። ቴንክ ዩ። ብጣዕሚ ጽብቕቲ እያ። ዋላ ኣነ ካብ መጀመርታ መደበይሲ ምስ ጀመርኮስ ዝገርመካ ነገር ከምኡ ክጽብቐለይ ኢለ ኣይተጸበኹን። እቲ ዝገበርናዮ መስዋእቲ ዋላ ብርሂን ዝገበሮ እቲ ሴዳ ርኢኻ ኣለኻ ብርሂን ብመኪንኡ እዩ ኣምፂለይ። እዚአን ኣብ ገዛ ኣለዋ ከድካ ርአየን ኢሉ ኣብ ገዝኡ ከድና ርኢናየን። እቲ ሴዳ ናይ ገዝኡ ናይ ብጣዕሚ ክቡር ሴዳ እዩ። ካብ ገዝኡ ብመኪንኡ ገይሩ ኣምፂኡ ብዙሕ ኣተባቢዕኒ። በዚ ኣጋጣሚ እዚ ንብርሂን ደጊመ ደጋጊመ ከመስግኖ ይደሊ። ከምኡ ድማ ኩሎም ኣብታ መደበይ ዝተሳተፉ ኩሎም ብሳሌም ጎይትኦም ኩሎም እቶም ዝጠቐስክዎም ኮታ ብጣዕሚ በዚ ኣጋጣሚ እዚ ከመስግኖም ይደሊ። ነታ መደበይ ብርሃን ወሲኾምላ እዮም። ነታ መደበይ ብጣዕሚ ብሉፅ ዝኾነ ነገር ወሲኾምላ እዮም። ፍቕሪ ወሲኾምላ፣ ሓይሊ ወሲኾምላ፣ ኢነርጂ ሂቦምኒ እዮም። ካብቲ ናቶም ኢነርጂ ተኻፊለ እየ ነዚ መደብ እዚ ክሰርዖ ወይ ክሰርሖ ጀሚረ ማለት እዩ። ማሰኛ እኮ ተርኪስካ እዩ ዝዛረብ ከም ልሕፂ፣ እንድሕር ፀጊቡ ከዓ እዩ ከም ባቡር ዝፋፂ ኢሎም። ቅልጥፍ ኢሉ ጠቕሊሉ ንኽመፅእ ዝፅግሞ ዓዱ ይመላለስ፣ ስድርኡ ይርአ፣ ኣደ ትናፍቕ ኣላ። ኣብ ዝሓደረቶ ዓዲ ኣብ ዝደቀሰቶ ንእዲ ኣሸበሸብ ጸገም እንተጎነፋ ብዘፋር ንብዓታ ብቐጢን ኣውያታ ዝበለቶ ብሁል ክኸውን ትወሓስ ዶ መንግስቲ ይሙት? ብተኣምራት እየ ክብሎ ዝኽእል ኣነ፣ ኣዝዩ ደገርም ተኣምራት እዩ ንዓይ። ኣደል ስራሕ ሰሪሕላ ነይሩ። እሱ ደስ ስለ ዝበለኒ ሲ እቲ ድምፅኽስ ክሰርሕ ኢልኒ። ብጣዕሚ ፅቡቕ ሳሚ ሓወይ። ካልእ እንታይ ኬፍ ይብለኒ ኣሎ ኣብታ መደብካ፣ ኣቀራርባኻ ዋላ እቲ ስቴጅ ፐርፎርማንስ ገለ ነገር ቤላ እዩ። ከመይ ትዳለወሉ ነዚ ኣከዳድናኻ፣ ቆቢዕኻ? ኢቨን ዋላ እቶም ኣጋይሽ ክመፁ ከለዉ ናባኻ ማዕሪጎም እዮም ክመፁ። ከመይ ትነግሮም ዲኻ ወይ እንታይ እዩ እቲ ጉዳይ? I don't know። ማለትስ መጀመርታ ብመሰረቱ ሰብ ተዓዛቢኻ ፅቡቅ ክርኢ ኣለዎ ዝብል ፕሪንስፕል ኣለኒ። ሕጂ ተሪኢኻዮ ዝመርፆ፣ ኩሉ ግዜ ዝመርፆም ቦታታት ስቴጅ እዮም። መድረኽ ክህልው ኣለዎ ዝብል ኣተሓሳስባ ኣለኒ። እቲ ዘቐምጦም ኣብኡ እቶም ፈርኒቸርስ፣ እቶም ንጥቀመሎም ኮፍ ንብለሎም ጣዋሉ ገለ ከዓ ቁሩብ ፅቡቅ ክኾኑለይ ገለ ይደሊ እየ። ይኾነለይ ከዓ ማለት እዩ። በዚ ከዓ ምሻሎ ዋላ እቶም ዝመፁ ሰባት ከዓ ምሽ ኣይንዘራረብን ኢና ከማን ኣካድናና ዶ ፅቡቅ ንግበሮ፣ ሰብ ዝምችእ ዶ ንግበር ገለ ምስ በልናዮም ፀፊፎም ኣካድናኦም ፅቡቅ ገይሮም ገለ መፁ። ኣነ ከዓ I don't know፣ ከም ዝበልካዮ እታ ቆቢዕ ስታይል ገለ ኢለ ዝጥቀመላ ኣካድና ከዓ ኣትሊስት ተዓዛቢኻስ ካሊእ ይትረፍ ድምፅኻ ተማሪኽዎ፣ ኣቀራርባኻ ተማሪኽዎስ ክዳውንትኻ እንድሕር ደይማረኾ ትርጉም የብሉን። ስለዚ ሰለስቲኡ ኣርባዕቲኡ ዝተኻተተ ነገር ክኾን ኣለዎ ማለት እዩ። ስለዚ ኣካድናኻ ምቹእ ወይ ንዓኻ እውን ምቹእ ክስምዓካ ኣለዎ፣ ነቲ ተዓዛቢኻ ከዓ ፅቡቅ ክርኢ ኣለዎ። ብኡ ኣቢሉ ከዓ መደባትካ ይምዕረግ ማለት እዩ። ሕጂ ስጋብ ሕጂ ከዓ መደበይ ኣይ ቲንክ እቶም ዕዱማተይ ዋላ ከይተረፉስ ብጣዕሚ ፅቡቕ ኣከዳድና ለቢሶም እዮም ዝመፁ። እንድዒ በታ መጀመርታ ዝተትሓዘት ኣካይዳ ገለ ከይትኸውን ማለት እዩ ከም ግምተይ። ሓቦ ንስኻ ብጀካ ካሜራማን ሓታቲ ክትከውን ትኽእል ኢኻ ማለት እዩ። ኣነ ኬፍ እዩ ዝብሎ እዚ ምሕታት ትፈልጥ። ጀምሮ በጃኻ። እንታይ እዩ ጽቡቕ ነገር ዘለዎ መስለካ ሳማር? Oh my God. ከለኻ ተካብድ ኢኻ። ኬፍ ኣለዎ። እዋ። እዚ ምሽ ድምፅኻ ሓፍሳ ቢሉ እዋ። ገለ ገለ። ድሓር ከዓ እቶም ኢንግሊሻት መፁልካ ንግሪ መንገዲ ብዙሕ ኢንግሊሽ ኢኻ ትጥቀም ኣብ እዋ። እቶም ብሓቂ። እዋ፣ እዋ። ካበይ መበገሲ? ኣታ ሓቦ እዚኣ ቅድሚ ሕጂ መጀመርታ መደብ ክገብር ከለኹ ብፍላይ ብዙሓት ሰባት ተቃዊሞም እዮም። እንታይ ኢኻ ኮንካ ኢንግሊሽ ትዛረብ ዘሎ ተብዝሕ ዘለኻ? እዛ መደብ ስ ናይ ኢንግሊሽ መደብ ድያ ዋላ ናይ ትግርኛ መደብ ገለ ኢሎም ዋላስ ኮመንት ፅሒፎምለይ ነይሮም። ድደውለይ ከ ኣለዉ መሓዝቶይ ገለ ኣዕሩኽተይ ገለ ካብ ደገ ደው ኢሎም፣ ሳሚ እዛ መደብ ካብ ኢንግሊሽ ጌርካያ እንታይ ኢኻ ኮንካ ገለ። ሕጂ ኣነ መብዛሕትኡ ግዜ ሪላክስ ክኸውን ከለኹ ትም ኢለ ክዛረብ ኢለ ክሓስብ ከለኹ መደበይ ከዓ ከምኡ ክትከውን የድለ ነይሩ ድሌተይ እንዳምለቕኩ። ሕጂ እቲ ብቀረባ ዝፀንሕ ቋንቋ ምናልባት ኢንግሊሽ ክኸውን ይኽእል እዩ። ፍሉይ ቋንቋ ገለ ዋላ ተዘይተዛረብኩስ እንደ ኩሉ ግዜ ክዛረብ ከለኹ ዋላ ስኻ ትፈልጥ ኢኻ ሻሂ እንዳሰተና ከለና ዋላስ መረዳእታ ትውስኽ ልምዲ ዝፀንሓካ ማለት እዩ እምበር ከምዚ ገሊኦም ዋላ ፅሒፎምለይ ነይሮም፣ ፈላጥ ክትመስል ኢልካ ዲኻ ከምኡ ትገብር ዘለኻ ቀለም ቀመስ ቀለም ቀመስ ገለ። ኖ፣ ኖ፣ ማለትሲ ከምኡ ኣይኮነን። ብዛዕባ ናይ ፍልጠት ብዘረባ ገለ ኣይኮንካን ተርእዮ ምሻሎ፣ ግን ቋንቋ እዩ። ተዛረብካዮ ፅቡቕ ቋንቋ ናይ ኣደይ ኣይኮነ፣ ወላ ሕማቕ ተተዛረብክዎ እውን ብዙሕ ኣይዓጅበንን እዩ። ነቲ ትግርኛ ፅቡቅ ገይረ ተዛሪበዮ ግን ይሕብነኒ። ብኡ ኻ በቲ ቋንቋይ ከዓ ብጣዕሚ ሕቡን እየ። ግን ብልምዲ ምሽ ትዛረብ ሽዑ ብእንግሊሽ ትውስኸላ ገለ ልምዲ ዝፀንሐ ስለ ዝኾነ በዚኣ እንድሕር ቅሬታ ተሰሚዓትኩም ክቡራት ተኸታተልተይ፣ ምስናይ ይቕሬትኡ ከእርሞ ፍትን እየ። ብድሕሪኡ እውን ተሪኢኻዮ ኣብ ካልእ መደባተይ ተቖጢበ እየ ካብቲ ብዝተኻእለ መጠንሲ ይተኣሳሰር ከማን ኢንግሊሽ ከይሞለቕ ክብል ገለስ ቁሩብ ቅስር እብል ገለ ኮይነ ኣለኹ። ሕጂ ከማን እንዳለመድኩ ገለ መፂእ ኣለኹ እምበር እዚ ካብ ቀደመይ ንእሽተይ ከለኹ ዋላስ ከምኡ ባህሪ ነይርኒ። ኢንግሊሽ እንዳሓወስኩ ምዝራብ ገለ ስለ ዝፀንሐ እዩ እምበር ካልእ ናይ ምውርዛይ ገለ ነገር ገለ ኣይኮነን። ቁሩብ ድሕሪት ክመልሰካ፣ እተን ኣልቡምካ እውን ኣብኡ ክንረኽበን ንኽእል ኢና ዝበልካየን። ልክዕ። ብዘይ ቀልዓለም እንዲ ምስ ለውሃት ዝደናገፅን ፊል ዝገብርን። ባህሊ ንስኻ እታ ሻንጣ ትኸይድ ተቐብላ፣ ነቲ ጀነሬሽን፣ እቲ ጀነሬሽን ከፊቱ ይርኢ፣ ነገራት የውፅኣላ፣ ነገራት የእትወላ፣ ነቲ ሓደ ጀነሬሽን ይህቦ። እቲ ናይ ምግጥጣም ግጥሚ ክንገብር ኢና። ምግጥጣም ተገጣጢሙ፣ ተገጣጢሙ ክኸውን እዩ። ኣብ ዓለም ካብ ዝጅመር ኣብ ሱሳታት እዩ ተጀሚሩ። ካብ ዝጅመርስ ከባቢ 80 ዓመት ገይሩ ኣሎ ማለት እዩ። ኦ፣ ቴንክ ዩ፣ የቐነለይ። እዋ፣ ኣታ እዚ ኢለካ ነይ፣ እዚ ሓደ ባውዛ ሰለስተ ወሊዕኻ ብድሕሪት ራብዓይ ገለ ኣሎ። ካልኣይ ተሓታታይ ምዃንካ ኣሎ ዶ ኣሎ መስለኒ። ሓቡ እሞ እንታይ ገለ ሓንቲ ሪላክስ ኢኻ ትገብረን ዘለኻ። ቤላ፣ ቤላ ሳሚተይ፣ ካልእ ስኩብ፣ ካብቲ ኬፍ ድበል ናይ ስኩብ ነገራት ገለ? ኣብ ኣርት ከምኣ ኣይኮነን፣ ኩሉ ግዜ ነብስኻ ሓድሽ ብድሆ ክተቕርበላ ክትኽእል ኣለካ። ኣቡበከር ሓጂ ሓሰን። ኬፍ ዘለዎ ሰብ እዩ። ማለተይስ ኣብ ኢንተርቪው ብዙሕ ግዜ ርእየ ኣይፈልጥን እየ። እዋ። ክሊፓቱ ገለ ከዓ ካብ ብቆልዑትና ዘዕብየና እዩ፣ ሕሱም እዩ፣ ፍቕሪ ሕሱም ገለ ገለ። ብጣዕሚ። ኬፍ ዘለዎ ስራሕ እዩ። እዋ፣ እዋ። ከመይ ኢሉ ኢንተርቪው እኮ ይሲልካ? ከመይ ተረዳዲእኩም? ከመይ ነይሩ እቲ ኩነታት ገለ? በቃ ሓደ በዚ ኣጋጣሚ እዚ ኣኽብሮተይ ይገልጸሉ። ኡስታዝ ኣቡበከር ሓጂ ሓሰን ብጣዕሚ ሓያል ሰብ፣ ንፉዕ ሰብ እዩ። ኢንተርቪው እውን ብጀካ ቀደም ኣብ ኤሪ ቲቪ ኣብ ሶሻል ሜድያ ገለ ገይሩ ኣይፈልጥን እዩ። ሕጂ እደልዮ ግን ነይረ ኩሉ ግዜ። ካብ ቀደም ደርፍታቱ ብጣዕሚ እዩ ዝምስጠኒ ነይሩ፣ ቪድዮ ክሊፓቱ። ኣነ ዳይሬክት ክገብር ገለ ከለኹስ ናይ ኣቡበከር ኢሚቴት እንዳገበርኩ ወይ ካብኡ እንዳቐዳሕኩ ወይ ብናቱ ቪዥዋላይዝ እንዳገበርኩ ገለ ዝጀመርኩዎ እዩ። ማለት ናተይስ ኢንስፓየር ዝገበረኒ ናብ ቪድዮ ክሊፕ ዋላ ክኣቱ ገለ ዝዓጀበኒ ንክሰርሕ ብዛዕባ ከምኡ ዝመስል ስራሕ ንክሰርሕ ኣብ ሃገርና ከፍሪ ኢለ ዝሓሰብኩ ገለስ ናይ ኣቡበከር ፊልም፣ ቪድዮ ክሊፕ ብምርኣይ እዩ ነይሩ። ሕጂ ደልየ ነይረ፣ ቴሌፎኑ ሓታቲተ ካብ በዓል ሳሌም ጎይትኦም ገለ ደዊለሉ ብጣዕሚ ብኣኽብሮት ተቐቢሉ። ሻሂ ክንሰቲ ገለ ዓዲመዮ። ሽዑ ታብሌት ሒዘ ከይደ እተን መደባተይ ከርእዮ እንታይ ገይረ ገለ እዚአን ከምዚአን ከምዚአን ገለ መደባት የዳልየ። ሕጂ እሱ እቲ ዓንቶ እዩ ዝበልካያ ከም ዝመስለኒ ንዓይ ኣብኡ ብዙሕ ኣልዒልና ነርና። ብዛዕባ ተሪእካዮ መደባተይ ብዛዕባ ሓሳባት ክኾኑ እዮም ዝመርፆም። ካብ ኣብቲ ሞያኦም ገለ ንላዕሊስ እቲ ተሓስባ ናይ ሓደ ስነ ጥበባዊስ እንታይ ይመስል ገለስ ከንፀባርቆ ገለ እየ ድፍትን ገለ ዩዥዋሊ። ሕጂ ኣነ ሽዑ ዘቕረብኮ ነገራት ምስ ኣቡበከር ከዓ ከምኡ ነይሩ። ኣነስ እቲ ናትካ ውሽጣዊ ኣተሓስባኻ፣ ኣመላኽታኻ፣ ኣብ ስነ ጥበብ ዘለካ ኣኽብሮት፣ ኣብ ስነ ጥበብ ዘለካ ኣረኣእያ፣ ኣብ ስነ ጥበብ ዘለካ ተመክሮስ ንህዝብስ ክተካፍል ኣለካ ገለ ምስ በልክዎ፣ ሕጂ እሱ ፍቓደኛ ከም ዝበልካዮ ብዙሓት ቻነላት ሓይቶሞ ገለ ክተባእሰኒ ኢኻ ምስ ካልእ ቻነላት ገለ መለ መለ ይብለኒ ነይሩ ከማን ሽዑ። ግን ኣነ ኮንቪንስ ዘይገይረ ዋላ እቲ መደባተይ ድዩ ፈትይዎ፣ እቲ ከም ዝበልካዮ እቲ ሴቲንግ፣ እቲ ቀራርባኻ ድዩ ደስ ኢልዎ ገለ። ኣይ ቲንክ ማናጀር ከዓ ነይርዎ ሽዑ፣ ማናጀር ናቱ ከዓ ኣብዛ መደብ ክትገብር ኢኻ ገለ ኢልዎ ሽዑ። ስሒቕና ገለ፣ ዋላ ኣቡበከር ስሒቑ። ኣነ ናይ ብሓቂ ሕራይ ክብለኒ ገለ እውን ይፅበይ ነበርኩ። ብዙሕ ዕላልና ዕልና ሻሂ ሰቲና ገለ። ዳሕራይ ግን ፍቓደኛ ኮይኑ ማለት እዩ። ብጣዕሚ ፅቡቕ ግዜ ኢና ኣሕሊፍና ማለት ሲ፣ ሂዝ ማራ ክቡር ሰብ እዩ ብስርሑ፣ ብሞይኡ፣ ብዲሲፕሊን ዋላ ፐርሶናሊቲ ተሪኢኻ ኣብቲ ዲሲፕሊን ከዓ ከም፣ I don't know፣ ማሲ ኣቡበከር ዝጎድሎ የብሉን፣ ግን ሰዓቱ ደኽብር፣ ኣብ ሰብ ዘለዎ ኣኽብሮት ብጣዕሚ ልዑል። ኣብተን ዝረኸብኮ እዋናት ምስኡ ክዛረብ ከለኹ ወይ ምስኡ ክዕልል ከለኹ ዝነበረ ሞመንትስ ከይተረፈሲ ካብኡስ ብዙሕ ነገር ይመሃር ነይረ ማለት እዩ። ባይ ዘ ወይ ምስ ኣቡበከር ኢንተርቪው ኣነ ኣይወዳእኹን። ሰዓት ኣኺልኒ እየ ጠጠው ኣቢለዮ። ንዕኡ ነጊረ ኣይመነኾን ኣነ እዛ መደብ ክንቅፅላ ኢና ገለ ኢለ ሆፕ ካልኣይ ግዜ ክዕድሞ ብዙሕ ፅቡቕ ነገራት ኣለዎ ክንፍትሾም ዘለና ተመክሮኡ ከካፍለና ዘለዎ ከም መንእሰያት ካብኡ ክንወስዶም ዝግባኣና ብዙሕ ነገራት ኣለዉ። ከም ስነ ጥበባውያን ካብኡ ክንወስዶ ዝግባኣና ኣዝዩ ብዙሕ ነገራት እዩ ዘሎ። ብጣዕሚ ዓቢ ሰብ እዩ። በዚ ኣጋጣሚ እዚ እውን ቴንክ ዩ ክብሎ ይፈቱ ንቤክሪ ቢካዝ ንኩሉ ሰብ ኣብዩ። ኣነ ዕድለኛ እየ ባይ ዘ ወይ። ብዙሓት ሰባት ከዓ ኣብ ካልኦት ኣብዮም ናባይ ዝመፁ እውን ኣለዉ እንድዮም። ዕድል ከዓ ተወሲኻታ እያ መስለኒ። ኣብታ መደበይ ዕዱም ኮይኑስ ብዙሓት ሰባት ከዓ ኣብ ደገ ይኹን ዋላ ኣብ ውሽጢ ዓዲ፣ ብፍላይ ውሽጢ ዓዲ ማለት ብቐረባ ዝከታተሎ እሱ እዩ። ብጣዕሚ ክሳብ ክንደይ እዩ ዕምቆት ናይታ መደብ ፅቡቕ ከም ዝነበረ ብዙሕ ሰብ ተረዲኣቶ፣ ፅቡቕ ተኸታቲልዋ ገለ ኮይኑ ከዓ ዝስምዓኒ ማለት እዩ። በዚ ኣጋጣሚ እዚ እውን ንኣቡበከር የቐንየለይ፣ የመስግኖ። ካልኣይ መዓልቲ ክዕድመካ እየ፣ ተዳሎ። መልሳ፣ ንዑ መልሰሉ። ሲሪየስሊ፣ ናይ ብሓቂ። እሞ ከመይ ረኺብካኒ? ደሓን? ኬፍ ኣለካ። ጽናሕ። ሓደ ሰብ ሲ ኣብ ዩቲዩብ ሪኦ ነይረ፣ 100 ግዜ ሰሚዕዋ ነታ ደርፊ። ቢዑ ንድሕሪት ገይሩ ከምቲ ስታይሉ ማለት እዩ። ሽዑ ተላሊና። ኣቡበከር ሲ ሓቂ እዩ ጽቡቕ ቪድዮ ክሊፕ ክሰርሕ፣ ምኽንያቱ ፋካ ኣለዎ ዓርከይ ገለ ዝብሉስ ኣለዉ። ንኣብነት ሃብታም ዲኻ? ኣነ ሃብታም እየ። ስኩፕ ጌምስ ካብተን ንዓይ ብጣዕሚ ዝበድሃኒ መደባት እያ ነይራ። መሰላ ማዕረ ኣብ ማኪና ደይበ ገለ ገለ ወይ የርኪበዮም። እዝክረ፣ ኣዎ። ዕድል ኣይገበርኩን ምሳይ ዝበፅሑ እቶም ሰባት ጎየይቲ እዮም ነይሮም። ብፍላይ ናፂ። ኣዎ። ኢራበ። ናፂ፣ ኣቢ። ኣቢ፣ ኣቢ ክልቲኦም። ናፂ እስኻ ናተይ ነይሮም። ናትካ እዮም ነይሮም። ኣዎ፣ ኣዎ፣ ኣዎ። ኣንታ ሰብ ኢሎም ኢራብ ሂቦምን እታ ካስባበል ናፂት። ዋይ ቀዳሞት ኢና መስለኒ፣ ዋይ ቀዳሞት። እታ ፀወታ ብጣዕሚ ፅብቕቲ ነይራ። እንታይ ኮይና ኣቋሪፃ? ናይ ስፖንሰር ጉዳይ፣ እሳ ሕጂ ፍልይቲ ከም ዝበልካያ ብጣዕሚ ፍልይቲ መደብ እያ። ስታር በዚ ኣጋጣሚ እዚ ከመስግኖ ይደሊ። ፕሮፖዛል ኣቕርበለይ ኢሉኒ። ፕሮፖዛል ምስ ኣቕረብኩሉ እቲ ዝኣመምኮ ባጀት ብምሉእ እዩ ኣፍቂድለይ ወይ ኣጽዲቕለይ። እቲ ጸገም ግን ብድሕሪኡ ኣይ ቲንክ ኣብ ዩቱብ ጽቡቕ ኣይከደትን እታ መደብ። ብዙሕ ሰብ ተኸታተልቲ ኣይረኸበትን። ኣጋጣሚ ኮይኑ እንታይ ነይሩ ሽዑ ዜና ኣይፈለጥኩን። ገለ ጸሊዎም ድዩ ዋላ፣ I don't know፣ ውሑዳት ሰባት ርእዮማ መስለኒ። ሕጂ እሱ ክቕጽላ ኣይደለየን ወይ ኣይከኣለን። እምበር ሸውዓተ ክፋል እዩ። ኣብ ስታር ኢንተርቴንመንት ከይድና ክንሪኦ ንኽእል ኢና። ብጣዕሚ ጽብቕቲ ኢንተርቴኒንግ ኣዘናጋዒ ዝኾነ፣ ኣብ ውሽጢ ዓዲ ግን ብዙሕ ሰብ እዩ ርእይዋ ነታ መደብ። ክትቅጽል እያ። ናተይ ቻነል እንድሕር ኣብ ሓጺር እዋን እንድሕር ሳብስክራይብ በዚሑ፣ ባዕለይ ስፖንስ ገይረ ክቐጽላ እየ። ከም ሓንቲ ስርዕቲ መደብ ናይ መዘናግዒት መደብ ክትከውን ትኽእል እያ። በቲ ኣጋጣሚ ከዓ ብዙሕ ናይ ኣእምሮ ሕቶታት ይሕተት እዩ። ከተማታት ይረአ እዩ። ብጀካ ኣብ ከተማ ኣስመራ እውን ኣብ ከተማታት ናይ ኤርትራ ሙሉእ ከይደ እታ መደብ ክቕጽላ ሙሉእ ድሌት እዩ ዘለኒ። ኣይ ሆፕ እዛ መደብ ቻነለይ እንድሕር ማዕሪጋ እንድሕር ጽቡቕ ደረጃ በጺሓስ ጸገም ዘለዎ ይኹን ካብተን ማይ ፋቨሪት ደስ ድብላኒ መደባት እያ ማለት እዩ። እንኳዕ ቀዲምካና እንዲኻ፣ እታ ናብ ቀንዲ ርእስትና ከይከድናስ ባዕልኻ ኣቲኻ። ቻነል ኣውፂእካ ገለ ንሰምዕ ኣለና። ከመይ? ኣታ ቻነል ኣውፂና ኣለና ጀማዓ። ኣሪሐ ኣለኹ። ሓንቲ ናይ ዩቲዩብ ቻነል ሳሚ ስኮፕ ትብል ብሽመይ በታ መደብ እንትን መለለይት ክትከውን ኣሪሐ ኣለኹ። እታ ማዕጾ ኸኣ ክፍቲ እያ መቸም ንሳብስክራይብ ንምግባር ንሼር ምግባራ ንዕብያ። እቲ ቀንዲ ኣነ ትኹረተይ እሱ እዩ ማለት እዩ። እንድሕር ዓብያ ሳብስክራይብ እንድሕር በርኪታ ማለት እዩ፣ እንድሕር በዚሑ ሳብስክራይብ ጽቡቕ እንድሕር መጺኡ ኣነ እውን ዝተፈላለየ ብሉጽ መደባት ክገብረላ ይሓስብ ኣለኹ። ኣምላኽ ይሓግዝ። እዚ ግን ብናይ ናተይ ተበግሶ ምኽፋት እያ። ኣብ ደገ ዘለዉ ኣሕዋተይ ብጾተይ ገለ ኸኣ ከፊቶም ኣለዉ። እቲ ወሳኒ ነገር ግን ናይ ሳብስክራይብ ጉዳይ ኮይኑ ይስምዓኒ፣ ናይ ቪው ወይ ገለ። ሆፕፉሊ ኮመንት ኸኣ ተትገድፉልና፣ ምኽንያቱ እንታይ እዩ ዝድለ ዘሎ ኣብ ዩቲዩብ። ብዙሓት ኤርትራውያን ኣሕዋት ኣብ ፌስቡክ ይጽሕፉለይ እዮም፣ ናይ ኣብ ትሕዝቶ መደባተይ ክኸውን ዘለዎ ገለ መን ሒዘሎም ክመጽእ። ሕጂ ብዙሕ ብድሆ ነይርና ቅድሚ ሕጂ። ዝደለኹ ሰብ ኣነ የምጽእ ኣይነበርኩን። ኣብ ስክሪን ዘሎ ሰብ ኢኻ ተምጽእ። ናይ ዩቲዩብ ነገር ከምኡ ስለ ዝኾነ እቶም ክምውሉኻ ዘለዎም ሰባት ሲ ኣብ ስክሪን ተዘይሃልዩ እሞ መን ክሪኦ እዩ ክስቶ ክስቶ ብልኻ ማለት እዩ። ሕጂ ብዙሓት ኣብ ዓድና ኣብ ስክሪን ዘይተረኣዩ ግን ከኣ ዓቢ በቃ ዓቢ ተመክሮ ዓቢ ስራሕ ዝሰርሑ ሰባት ኣለዉ። ዓበይቲ ስነ ጥበባውያን ሃገርና ኣለዉ። ስነ ጥበባውያን ጥራይ ከኣ ኣይኮኑን፣ ዓበይቲ ፊሎሶፈራት ኣለዉ፣ ዓበይቲ ሳይኮሎጂስት ኣለዉ፣ ዓበይቲ ዶክተራት ኣለዉ። ብዙሕ ምስ መንእሰያት ክማኸሩ ዝኽእሉ፣ ብዙሕ ነገር ክዛረቡ ዝኽእሉ፣ ብዙሕ ነገር ግን ከምኡ ዓይነት መደባት ኣብ ዩቲዩብ ይኸይድ ኣይከይድን እዩ ተባሂሉ ስለ ዝዝረብ ኩሉ ግዜ እቶም እንተሰራሕኹ ዋላስ ክሽየጥ ወይ ክገዝኡለይ ወይ ኣይክእሉን እዮም ነይሮም እሞ ሕጂ ግን ናብዛ ገዛ መጺኹም ሳብስክራይብ እንድሕር ጌርኩም ኣነ ብሉጽ መደባት ከዳሉ እየ፣ ብሉጻት ሰባት ከምጽእ እየ። ኣብ ስነ ጥበብ ጥራይ ዘተኮረ መደብ ዘይኮነ ከኣ ኣብ ዝተፈላለየ ዓውዲ ዘተኮረ እዋናዊ ዋላ ኣብ ኣተሓሳስባ ኣብ ዓለም ሒዝዎ ዘሎ ቅርጺ ዝመስል ነገራት ብዙሕ ኣርእስታት ሒዘ ክመጽእ እየ ዝብል ትጽቢት ኣለኒ። መጀመርታ እታ ናይ ሳብስክራይብ ጉዳይ እያ። ሆፕፉሊ ተኣማመነ ከም ዘየግድዑኒ፣ ጀምዓና ተኸታተልተይ ኣለዉ፣ ሳፖርት ዝገብሩ፣ ዝድውሉ። እንተ ከፊትካያ እዛ ቻነልካ ኣጆኻ ዝበሉኒ ሰባት እውን ኣለዉ። ካብኡ ዝዓቢ ነገር ከኣ የለን መስለኒ። ኣጆኻ ተኢሎም ካብ ጎንኻ ኣለና፣ ዝደለኻዮ ክንሰደልካ ንኽእል ኢና ዝበሉ ሰባት እውን ኣለዉ ገለ። በዚ ኣጋጣሚ እዚ የመስግኖም። ቀሊል ነገር ኣይኮነን። ሓደ ሰብ ኣይፈልጠካ ይጥይቐካ ብመደብካ ስለ ዝረኣየ ጥራይ ከምዚ ገይሩ ከተባብዓካ ምኽኣሉ ብጣዕሚ ዘሐጉስ እዩ። የቐንየለይ ይብሎም። ሓደ እዋን ከመስግኖም ኣብ ስክሪን ወፂአ ኣስማቶም ስእልታቶም እንዳምፃእኹ ምስጋናይ ከሕልፍ እየ። ኣምላኽ ዕድመን ጥዕናን ይሃበና ንኹላትና። በዚ ኣጋጣሚ እዚ ንኹላትኩም ቴንክ ዩ። ንተኸታተልትና ከይንሕዞም ብዝኾነ ብሩኽ ቅነ ጀሚርና ኣለና። ብሓንሳብ ክንከይድ ኢና ነዊሕ እዋን። ደገፍኩም ኣይፈለየና። ንምክትታልኩም ነዛ መደብ እዚኣ ስለ ተኸታተልኩም ድማ ብልቢ የመስግን። ስኮፕ ዊሳም።